ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሓሙስ 16 ለካቲት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለይ። ፈለማ ኣርእስተ ዜና። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሓምሻይ ጉባኤኡ ኣብ ኣስመራ ኣቃኒዑ። ኩባንያ መጓዓዝያ ሓራት ኣብ መስመር ሰንዓፈ ኣስመራ ንዝህቦ ኣገልግሎት ምትዕርራይ ክገብረሉ ጻውዒት ቀሪቡ። ኣብ ማእከል ፊዚዮቴራፒ ኣስመራ መጠን ሕውየት ተገልገልቲ 90 ሚእታዊት በጺሑ። ቻይና ኣብ ልዕሊ ክልተ ኩባንያታት መፍረ ኣጽዋር ኣሜሪካ እገዳ ወሲና። ኣብ ቱርክን ሶርያን ብምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ኣስታት 42,000 በጺሑ። ንግዳዊ ልውውጥ ሩስያን ኣባል ሃገራት ኤውሮጳዊ ሕብረትን ብልዑል መጠን ከም ዘንቆልቆለ ተሓቢሩ። ናብ ዝርዝሩ ክንሰግር፣ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሓምሻይ ጉባኤኡ ኣብ ኣስመራ ኣቃኒዑ። ህዝባዊ ርክባት ሚኒስትሪ ሕርሻ ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ማሕበር ሕርሻዊ ንግዲ ኤርትራ ብ14 ለካቲት ኣብ ኣስመራ ሓምሻይ ጉባኤኡ ኣቃኒዑ። ኣባላት ኣካያዲት ሽማግለ ማሕበር ኣብ ዘቕረብኦ ጸብጻብ፣ ኣብ ዝሓለፈ ክልተ ዓመታት ምምዕባል ዓቕሚ ሰብ፣ ብፍላይ ከኣ ስልጠናታት ብልዑል ኣተኩሮ ከም እተሰርሓሉ ገሊጸን። እቲ ኣብ ውሽጢ ሃገርን ወጻእን ዝተዋህበ ስልጠናታት ኣብ ምምዕባልን ምሕደራን ዋኒናት፣ ሕጊ፣ መፍረ ንህብን ደርሆን፣ ምፍራይ ቃንጥሻ፣ ድሕነት መግቢ፣ ምስባሕ ጥሪትን ዲጂታላዊ ኣገልግሎት ክሊማዊ ሓበሬታን ዘጠቓለለ ምንባሩ እውን ተሓቢሩ። ቅድመ ኩነት ኣባልነትን ወርሓዊ ክፍሊትን ምምሕያሹ፣ ቁጽሪ ኣባላት ንኽዓቢ ካብ ዝሓገዙ ረቋሒታት ምንባሩ ክግለጽ እንከሎ፣ ብደገፍ ሃገራዊ ኮንፈደሬሽን ሰራሕተኛታት ኤርትራ ዝተራሕወ ዕድላት ልቓሕ እውን ድርኺት ከም ዝፈጠረ በሪሁ። ብተወሳኺ፣ ኣባላት ማሕበር ኣብቲ ወርሓዊ ዝካየድ ምርኢት ባዛር ክሳተፋ ብምኽኣለን፣ ፍርያተን ምስ ህዝቢ ከላልያን ዕድላት ዕዳጋ ክረኽባን ከም ዝኸኣላ ተጠቒሱ። ኣባላት ኣካያዲት ሽማግለ ኣብ መወዳእታ፣ ንተራ ሚኒስትሪ ሕርሻ፣ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ከምኡውን ሃገራውያን ትካላት ስልጠናን ብቕዓትን ኣመስጊነን። ተሳተፍቲ ድማ፣ ማሕበር ኣብ ምምዕባል ዓቕሚ ኣባላቱ ልዑል ኣድህቦ ሂቡ ክሰርሕ፣ ከምኡውን ደረት ሕርሻዊ ንግዳዊ ዋኒናቱ ከስፍሕ ብምልባው፣ ሸውዓተ ዝኣባላታ ሓዳስ ኣካያዲት ሽማግለ መሪጸን። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ማሕበር ሕርሻዊ ንግዲ ኤርትራ ብርክት ዝበላ ሓደስቲ መንእሰያት ደቂ ኣንስትዮ ብምሕቋፍ ብዝለዓለ ድርኺት ክሰርሕ ምጅማሩ ዮሃና ድሕሪ ምባል፣ ዓለም ለኻዊ ርክባት እናገበረ ጽልውኡ ከስፍሕ ከም ዝግባእ ገሊጹ። ሚኒስተር ኣረፋይነ ኣብ መወዳእታ፣ ማሕበር ኣብ ልምዓት ሕርሻ ብሓፈሻ፣ ኣብ ልምዓት ምቁር ድንሽ ድማ ብፍሉይ ኣድህቦ ክሰርሕ ብምዝኽኻር፣ ሚኒስትሪ ሕርሻ ኣብ ጎኑ ምዃኑ ኣረጋጊጹ። ኩባንያ መጓዓዝያ ሓራት ኣብ መስመር ሰንዓፈ ኣስመራ ንዝህቦ ኣገልግሎት ዳግመ ምትዕርራይ ክገብረሉ ነበርቲ ሰንዓፈ ሓቲቶም። ኣብቲ መስመር ዝረአ ዝነበረ ሪጋን ጽቕጥቅጥን ንምምሕያሽ ተባሂሉ ብዝወጸ መምርሒ መሰረት፣ ገያሾ ትኬት ቆሪጾም ክሓድሩ ተወሲኑ ክስርሓሉ እኳ እንተጸንሐ፣ ሓንሳብ ትኬት ምስ ተቖርጸ ንዝረአ ብዝሒ ገያሾ ተወሰኽቲ ኣውቶቡሳት ስለ ዘይምደባ፣ ብክልቲኡ ሸነኽ ጸገም መጓዓዝያ ይኽሰት ከም ዘሎ እቶም ወሃብቲ ርእይቶ ገሊጾም። ንሳቶም ኣስዒቦም፣ ነቲ ኩነታት ተጠቒሞም ብውሑድ ታሪፍ ትኬት ቆሪጾም ብዕጽፊ ሸይጦም ዝረብሑ ውልቀ ሰባት ተቐላቒሎም ስለ ዘለዉ፣ ኩባንያ ሓራት ነዚ ዘይሕጋዊ ተግባራት ንምግታእ ጥቡቕ ክትትል ክገብርን ዝሓሸ ኣገባብ ከናድን ተማሕጺኖም። ኣብዚ እዋን እዚ፣ ካብ ከተማ ሰንዓፈ ናብ ሰርሓ፣ ሞኾ፣ ዓዲ ቀይሕ፣ ደቀምሓረን ኣስመራን ኣገልግሎት ዝህብ ዘሎ ኩባንያ መጓዓዝያ ሓራት፣ ቅድሚ ሕጂ ተጀሚሩ ኣብ ዝተቋረጸ መስመራት ሰንዓፈ እንዳዳሽምን ሰንዓፈ ዝግፈትን ዳግም ኣገልግሎት ክጅመረሉ ዝኽእል መገዲ ክፍጠር ተጠቀምቲ ጸዊዖም። ኣብ ንኡስ ዞባ ጎዳይፍ ዝርከብ ብቼሻየር ዝፍለጥ ማእከል ፊዚዮቴራፒ ኣስመራ መጠን ሕውየት ተገልገልቲ 90 ሚእታዊት ከም ዝበጽሐ ተሓቢሩ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ዳንኤት ገብረሂወት ከተቕርቦ እያ። ኣብ ዞባ ማእከል ንኡስ ዞባ ጎዳይፍ ኣብ ዝርከብ ማእከል ፊዚዮቴራፒ ኣስመራ መጠን ሕውየትን ምምሕያሽ ጥዕናን ተገልገልቲ ኣብ ዝሓለፈ ዓመት ኣስታት 90 ሚእታዊት በጺሑ። ሓላፊ እቲ ማእከል ክኢላ ኣኩፓንቸር ኣቶ ብርሃነ ሓያሉ ንኤሪና ኣብ ዝሃቦ ሓበሬታ፣ ሚኒስትሪ ጥዕና በብዓመቱ ዘዕጠቖም ዘመናዊ ዲጂታላዊ መሳርሒታት ኣብ ዓይነትን ውጽኢታውነትን ዝወሃብ ኣገልግሎት ዓቢ ኣስተዋጽኦ ይገብር ከም ዘሎ ገሊጹ። ዝበዝሑ ሕማማት ንዓንዲ ሕቖ ዝምልከት፣ ዓንዲ ሕቖ ናይ ስትሮክ ዝመጸ፣ ስትሮክ ብመገዲ ሽኮርያ ዝጸንሖም፣ ሕማም ሽኮር ዝጸንሖም ወይ ልዑል ጸቕጢ ደም ዝጸንሖ ክኸውን ይኽእል፣ ወይ ናይ ልቢ ጸገማት ነይሩ ክኸውን ይኽእል፣ ብኡ ዝመጸን። ሳልሳይ፣ ምጭባጥ፣ ምኩምታር ናይ ጅማውቲ፣ ኮንትራክቸር ንብሎ፣ እዚ ሕንዳለ ናይ ጅማውቲ ዝመጽእ፣ እዚአን ሰለስቲአን እተን ቀንዲ። ሕጂ ነዚ ንምባል፣ ሓደ ኩሉ ግዜ እቲ መሳርሒ በብእዋኑ ክመሓየሽ ክኽእል ኣለዎ። ምክንያቱ ምስቲ ብዝሒ ኣገልግሎት ንህበሉ እናኣረገ ገለ ጉድለታት እንታምፀ፣ ሳላ ሚኒስትሪ ጥዕና ዝገብሮ፣ ኣብ ዓመት ዓመት ዳርጋ ሕጂ ኣብ 2022 ሓደሽቲ ናይ ኤሌክትሮቴራፒ ካልእ እንተኣሽ መሳርሒታት ኣተኣታቲና ንሰርሓሉ ኣለና። መዓልታዊ ካብ 150 ክሳብ 250 ዜጋታት እናተመላለሱ ክግልገሉ እንከለዉ፣ ካብ ዝተፈላለያ ሃገራውያን መወከሲ ሆስፒታላት ዝለኣኹ ካብ 10 ክሳብ 15 ሓደስቲ ከም ዝቕበሉ ሓቢሩ። 2021 ኣብቲ ቁጽሪ 2367 ነይሩ፣ እዚኦም 90 ካብ ሚእቲ ዝሓወዩ እዮም። ኣብ ናይ 2022 ድማ 3639 ሕሙማት ሓኪምና፣ ካብዚኦም 89.4 ካብ ሚእቲ ሓውዮም ወይ ተመሓይሾም ዝኸዱ እዮም። 1.2 ካብ ሚእቲ ዘይተመሓየሹ ጀሚሮም ዘቋረጹ ከኣ ነይሮም፣ ዳርጋ 9.4 ካብ ሚእቲ ዝኾኑ ነይሮምና። ኣብቲ ማእከል ገኒኖም ዝረኣዩ ጥዕናዊ ጸገማት፣ መልመስቲ ፍርቂ ጎኒ፣ ምጭባጥ ጅማውትን ምጥዋይ ገጽን ምዃኖም ዝሓበረ ኣቶ ብርሃነ፣ ብፍላይ ናይ ገጽ ምጥዋይ ዘጋጠሞም ኣብ ውሽጢ 10 መዓልታት ምስ ዝመጹ፣ 90 ሚእታዊት ናይ ምሕዋይ ተኽእሎ ከም ዘለዎም ብምግላጽ፣ ሕሙማት ተቐላጢፎም ናብ ሕክምና ክመጹ ተላብዩ። ናይ ገጽ ምጥዋይ ምጥፍጣፍ ኣቑጽልቲ ኣሎ። እዚኣ ቅብልቲ ኣይኮነትን ብመገድና። ምኽንያቱ ኣብ ውሽጢ 7 ወይ 10 መዓልቲ እንድሕር መጺእና በዚ ኣኩፓንክቸር ኩሉ ክሓዊ ይኽእል እዩ። ተጠፍጢፉ እንድሕር መጺኡ ግን ነዊሕ ግዜ ይወስድ ንኽሓዊ። ዳርጋ ኣይሓዊን እዩ ከማን። ኣብዚ ካብ ተመክሮ ናባና ዝመጹ ሕሙማት ብዝረኸብና ዳርጋ ኣይሓዊን እዩ። ሓንከስከስ እንዳበለ መጺኡ፣ ጎቢጡ መጺኡ፣ ትኽ ኢሉ ክኸይድ ክጎዪ ክብል ክትርኢ ከለኻ ናይ ብሓቂ ውጽኢት ናይ ስራሕና ክሳብ ክንደይ ምዃኑ ንግምግም ብጽቡቕ። ብሞያ ሕክምና ኣኩፓንቸር ትሰርሕ ዘላ ቻይናዊት ዶክተር ዢ ሙጁን ብግደኣ፣ ኣብ ኤርትራ ዝወሃብ ዘሎ ሕክምና ፊዚዮትራፒ ምስ ናይ ሃገራ ተመሳሳሊ ምዃኑ፣ መጠን ሕውየት ድማ ኣዝዩ ዘተባብዕ ከም ዝኾነ ገሊጻ። ተገልገልቲ ድማ ብክኢላታት ዝወሃቦም ኣገልግሎትን ሞያዊ ምኽርን ኣብ ጥዕንኦም ርኡይ ለውጢ ከም ዝረኸብሉ ኣረጋጊጾም። ዳርጋ ዓመትን ወርሕን ገይረ ኣለኹ። መጀመርያ ክመጽእ ከለኹ ብዊልቸር እየ ዝመጽእ ነይረ። ብዊልቸር ክመጽእ ከለኹ ኣብ ውሽጢ ክልተ ቅነ እታ ዊልቸር ገዲፈያ ብምርኩስ ክኸይድ ጀሚረ። ኣብ ንኡስ ዞባ እምኒ ሓይል ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ መጠናዊ ዕቤት ከም ዝርኣየ ቤት ጽሕፈት ትምህርቲ እቲ ንኡስ ዞባ ገሊጹ። እቲ ቤት ጽሕፈት ገስጋስ መስርሕ ምምሃርን ምስትምሃርን ኣብ ቀዳማይ ፍርቂ ዓመት ንምግምጋም ብ10 ለካቲት ኣብ ዘካየዶ ኣኼባ፣ ዝበዝሓ ኣብያተ ትምህርቲ ኣብ ግቡእ ግዜ ክጅምራ ከለዋ፣ ኣብ ገለ ግን ምድንጓያት ከም ዝነበረ ሓቢሩ። ኣብ መብዛሕትአን ኣብያተ ትምህርቲ ዘሎ ሕጽረት መጻሕፍቲ፣ ሰደቓታት፣ ጠረጴዛ፣ ትሕተ ቅርጺ ስፖርት፣ ጽሩይ ዝስተ ማይን ብቑዕ ቀጽርን ኣብቲ መስርሕ ኣሉታዊ ጽልዋ ስለ ዘለዎ፣ ከከም ቀዳምነታቱ ፍታሕ ክናደየሉ ሱፐርቫይዘራት ኣብ ዘቕረብዎ ጸብጻብ ኣገንዚቦም። ንሳቶም ኣስዒቦም፣ ሓሓሊፉ ዝረአ ብኽነት ክፍለ ግዜ፣ ብኩራት፣ ትሑት ተገዳስነት ተማሃሮን ዘይምክትታል ወለድን ክእረም ጸዊዖም። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ብወገኑ፣ መጠን ምሕላፍ ኣብ መባእታ 95 ሚእታዊት፣ ኣብ ማእከላይ ደረጃ 78 ሚእታዊት፣ ኣብ ካልኣይ ደረጃ ድማ 66 ሚእታዊት ከም ዝነበረ ገሊጹ። ሓላፊ ኣሃዱ ካልኣይ ደረጃ ኣብያተ ትምህርቲ ዞባ ደቡብ መምህር ገብረሚካኤል ኦባ ገብርኤል ድማ፣ መስርሕ ምምሃርን ምስትምሃርን ተገዳስነትን ሓልዮትን ዝሓትት ሕልናዊ ሞያ ብምዃኑ፣ ወለዲ ደቆም ናብ ትምህርቲ ክልእኩን ግቡእ ክትትል ክገብሩሎምን ተላብዩ። ነበርቲ ከተማ ጊንዳዕ ጽሬት ኣከባቢኦም ንምውሓስን ንተሽከርከርቲ ከጸግም ዝጸንሐ ጽርግያታት ንምጽጋንን ወፈራታት የካይዱ ኣለዉ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ መደብ ብሰንኪ ዘይንጹህ ኣከባቢ ዘስዕብ ሕማማት ኣብ ምግታእ ዓቢ እጃም ከም ዘለዎ ኣረጋጊጾም። ኣብቲ ኣብ ሰሙን ክልተ ግዜ ዝካየድ ወፈራ፣ ልዕሊ 2000 ጉልበት ሰብ እናወፈረ፣ ኣብ ምፍዋስ ማይ ኩዖታት፣ ምጽጋን ጽርግያታት፣ ከምኡ እውን ምኹስኳስን ምትካልን ኣግራብ ይነጥፍ ከም ዘሎ ዝሓበሩ ኣመሓደርቲ ከባቢ፣ ንተሳትፎ ደቂ ኣንስትዮ ሞጒሶም። ቀጺሉ ዝቐርብ ዜና ወጻኢ ምክታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜናታት ወጻኢ ምስ እንሰግር፣ ኣሜሪካ ንደሴት ታይዋን ምስ እትገብሮ ዘላ ደገፍ ወተሃደራዊ ኣጽዋር ብዝተኣሳሰር፣ መንግስቲ ቻይና ኣብ ልዕሊ ክልተ ኩባንያታት መፍረ ኣጽዋርን ቴክኖሎጂ ምክልኻልን ኣሜሪካ እገዳ ከም ዝወሰነ ሎሚ 16 ለካቲት ኣፍሊጡ። ሚኒስትሪ ንግዲ ቻይና ኣብ ዝሃቦ መግለጺ፣ እተን ዝተኣገዳ ኩባንያታት ሎክሄድ ማርቲንን ሬቶን ቴክኖሎጂን ከም ዝኾና ኣነጺሩ። ብመሰረት ውሳነ፣ እተን ቀንዲ ኩባንያታት መፍረ ኣጽዋር ኣሜሪካ ምስ ቻይና ምትእስሳር ኣብ ዘለዎ ናይ እታውን ሰደድ ንጥፈታት ከይሳተፋ ተኸልኪለን ከም ዘለዋ እቲ ሚኒስትሪ ሓቢሩ ኣሎ። መንግስቲ ቻይና ኣቐዲሙ እውን እተን ኩባንያታት ንደሴት ታይዋን ናይ ልዕሊ 100 ሚልዮን ዶላር ኣጽዋር ክሸጣላ ድሕሪ ዝኸተምኦ ስምምዕ እገዳ ወሲኑለን ምንባሩ ጸብጻባት ይገልጹ። መንግስቲ ቻይና፣ ኣሜሪካ ንደሴት ታይዋን ትገብሮ ወተሃደራዊ ደገፍ ንጸጥታ ቻይና ዝጻረር፣ ንዝምድና ቻይናን ኣሜሪካን ብኣሉታ ዝጸሉ፣ ከምኡውን ንሰላምን ርግኣትን ወሽመጥ ታይዋን ዝዘርግ ምዃኑ ብተደጋጋሚ ከጠንቅቕ ጸኒሑ። ቅድሚ ሰሙን ኣብ ቱርክን ሶርያን ብዝተኸስተ 7.8 ሬክተር ምንቅጥቃጥ ምድሪ ህይወቶም ናይ ዝሰኣኑ ሰባት ቁጽሪ ናብ ኣስታት 42,000 ክብ ከም ዝበለ ጸብጻባት ውድብ ሕቡራት ሃገራት ኣፍሊጦም። ኣብ ቱርኪ ልዕሊ 36,000፣ ኣብ ሶርያ ድማ ኣስታት 6,000 ሰባት ከም ዝሞቱ እቶም ጸብጻባት ሓቢሮም ኣለዉ። ብፍርስራስ ህንጻታት ተደብዮም ደሃዮም ዝጠፍአ ሓያሎ ካልኦት ብምህላዎም፣ እቲ ኣሃዝ ናብ ኣስታት 50,000 ክዓርግ ከም ዝኽእል ሕቡራት ሃገራት ኣሚቱ ኣሎ። እቲ ምንቅጥቃጥ ኣብ ታሪኽ ክልቲኤን ሃገራት ዝዓበየ ሰብኣውን ንዋታውን ክሳራታት ዘውረደ ምዃኑ ዝጠቐሱ ጸብጻባት፣ ልዕሊ 100 ቢልዮን ዶላር ቁጠባዊ ክሳራታት ከም ዘስዓበ ኣረዲኦም። ብሰንኪ እቲ ተፈጥሮኣዊ ሓደጋ ሚልዮናት ሰባት ብኣሉታ ተጸልዮም ከም ዘለዉ እውን ተገሊጹ ኣሎ። ሓያሎ ሃገራት ሰብኣዊ፣ ንዋታውን ክኢላውን ደገፍ ይልእካ እኳ እንተለዋ፣ ዳግመ ሕውየት ናይቲ ወሪዱ ዘሎ ዕንወት ገዚፍ ባጀትን ነዊሕ ግዜን ክሓትት ከም ዝኽእል ይእመት። ቱርክን ሶርያን ሓደጋታት ምንቅጥቃጥ ምድሪ ብብዝሒ ኣብ ዝኽሰተሉ ጂኦግራፊያዊ ከባቢታት ከም ዝርከባ ክኢላታት ይጠቕሱ። ንግዳዊ ልውውጥ ሩስያን ኣባል ሃገራት ኤውሮጳዊ ሕብረትን ኣብ 2022 ብልዑል መጠን ከም ዘንቆልቆለ ምኽትል ቀዳማይ ሚኒስተር ሩስያ ኣንድሬ ቤሉሶቭ ገሊጹ። እቲ ላዕለዋይ በዓል መዚ ሩስያ ብኣንጻር እዚ ናይ ኤውሮጳ ምንቁልቋል ንግዳዊ ልውውጥ ሃገሩ ምስ ቱርኪ፣ ግብጽን ሃገራት ወሽመጥ ፋርስን ካብ ሚያዝያ ክሳብ ታሕሳስ 2022 ብዕጽፊ ከም ዝወሰኸ ሓቢሩ። ብተመሳሳሊ ኣብቲ ዝተጠቕሰ እዋን ንግዳዊ ልውውጥ ሩስያ ምስ ሃገራት ደቡባዊ ምብራቕ ኤስያን ቻይናን ብልዕሊ 17 ሚእታዊት ከም ዝዛየደ እውን ኣረዲኡ። ብመሰረት ወግዓውያን ጸብጻባት ኣብ 2020 ልዕሊ 36 ሚእታዊት ካብቲ ሩስያ ትገብሮ ዝነበረት እታው ካብ ኤውሮጳዊ ሕብረት ምንባሩ፣ ኣስታት 38 ሚእታዊት ካብቲ ሩስያ እትገብሮ ሰደድ ድማ ናብ ኣባል ሃገራት ኤውሮጳዊ ሕብረት እዩ ነይሩ። ብቐንዱ ኣብ ሰደድ ባህርያዊ ጋዝ፣ ነዳዲ፣ ሓጺንን ኣሉሚንየምን ዘተኮረ ንግዳዊ ልውውጥ ሩስያን ኣባል ሃገራት ኤውሮጳዊ ሕብረትን በቲ ሃገራት ምዕራብ ኣብ ልዕሊ ሩስያ ኣጽኒዐኦ ዘለዋ እገዳ ብኸቢድ ከም እተጸልወ እዩ ዝግለጽ። ተወንዚፉ ዘሎ ዝርርብ ኒክሎሳዊ መደባት ዳግማይ ንምብርባር ተበግሶ ንምውሳድ ኣብ ልዕሊ ኢራን ጸኒዑ ዘሎ እገዳታት ክለዓል መራሕቲ ቻይናን ኢራንን ጸዊዖም። ፕሬዚደንት ሺ ጂንፒንግን ፕሬዚደንት ኢብራሂም ራኢሲን ነዚ ዝጸውዑ ብ15 ለካቲት ኣብ ከተማ ቤይጂንግ ኣብ ዘካየድዎ ርክብ እዩ። ብዘይካዚ ክልቲኦም መራሕቲ እቲ ኣብ 2015 ንኒክሌሳዊ መደባት ኢራን ብዝምልከት ዝተበጽሐ ስምምዕ ክትግበር ጸዊዖም። እቲ ኢራን ምስ ኣሜሪካ፣ ቻይና፣ ሩስያ፣ ብሪጣንያ፣ ፈረንሳ፣ ጀርመንን ኢጣልያን ዝኸተመቶ ስምምዕ ኢራን ዘለዋ ኒክሌሳዊ መደባት ክተወንዝፍ ኣምሳያኡ ድማ ኣብ ልዕሊ እታ ሃገር ጸኒዑ ዘሎ እገዳታት ክለዓል ዝብል እዩ ነይሩ። እንተኾነ ግን ኣሜሪካ ኣብ 2018 ካብቲ ስምምዕ ብምውጻእ ኣብ ልዕሊ ኢራን ተወሳኺ በይናዊ እገዳታት ድሕሪ ምውሳና ኢራን ኒክሌሳዊ መደባታ ብዝሓየለ መልክዑ ትቕጽሎ ከም ዘላ እዩ ዝሕበር። ፕሬዚደንት ኢራን ኢብራሂም ራኢሲ ካብ 13 ክሳብ 15 ለካቲት ኣብ ቻይና ወግዓዊ ምብጻሕ ከም ዝፈጸመ ዝፍለጥ እዩ። ኢራን ቀይዳቶም ካብ ዘላ ኣሜሪካውያን ክትፈትሕ ኣምሳያኡ ድማ ኣብ ደቡብ ኮርያ ደስኪሉ ዘሎ ቢልዮናት ዶላር ገንዘባ ክልቀቐላ ዘኽእል ዘይቀጥታዊ ዝርርብ ይካየድ ከም ዘሎ ተገሊጹ። እቲ ብመጎኝነት ቀጠርን ብሪጣንያን ዝካየድ ዘሎ ዝርርብ ጽቡቕ ገስጋስ የርኢ ምህላዉ ምስ ጉዳይ ቅርበት ዘለዎም ወገናት ሓቢሮም ኣለዉ። ኢራንን ኣሜሪካን ኣብ 2016 ኣብ ተመሳሳሊ ጉዳይ ብዝገበርኦ ስምምዕ መንግስቲ ኢራን ሽዱሽተ ኣሜሪካውያን እሱራት ከም ዝለቐቐ ዝጠቐሱ ጸብጻባት፣ ኣሜሪካ ድማ ሸውዓተ ኢራናውያን ከም ዝፈትሐትን ካብ ዝደስከለቶ ገንዘብ ኢራን 1.7 ቢልዮን ዶላር ከም ዝለቐቐትን የረድኡ። ኣሜሪካ ብኒክሌሳዊ መደባት ኣብ ልዕሊ ኢራን ተደጋጋሚ በይናዊ እገዳታት ከተጽድቕ ከም ዝጸንሐት፣ በዚ ድማ ዘይምቅዳው ክልቲኤን ሃገራት እናሓርፈፈ ከም ዝመጸ ይግለጽ። ኒክሌሳዊ ጉዳይ ኢራን ብዘተ ንምፍታሕ ኣብ 2015 ኣብ መንጎ ኢራንን ሽዱሽተ ሓያላን ሃገራት ዓለምናን ዝተበጽሐ ስምምዕ ኣብ ተግባር ከም ዘይወዓለ ይጥቀስ። መንግስቲ ኢራን ኣብቲ ስምምዕ ዝፈረማ ሃገራት ምዕራብ ንትግባረኡ የደናጉየኦ ምህላወን ክወቅስ ጸኒሑ ኣሎ። እቲ ስምምዕ ኢራን ኒክሌሳዊ ንጥፈታታ ክተጉድል ኣምሳያኡ ድማ ኣብ ልዕሊኣ ጸኒዑ ዘሎ እገዳ ክለዓል ዝብል ነጥብታት ዝርከቦ እዩ። ይኹን እምበር ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ተደጋጋሚ እገዳታት ክተጽድቕ ጸኒሓ ኣላ። ህንዲ ከም ኣካል ናይቲ ጽላት መጓዓዝያ ኣየር ንምድንፋዕ ተካይዶ ዘላ ጻዕሪ 470 ቦይንግ ኣየርባስን ዝዓይነተን ነፈርቲ ክትሽምት ምዃና ኣፍሊጣ። በዚ መሰረት 220 ቦይንግ ዝዓይነተን ነፈርቲ ካብ ኣሜሪካ፣ 250 ኤርባስ ዝዓይነተን ድማ ካብ ኤውሮጳ ክትሽምት ምዃና እያ ህንዲ ሓቢራ ዘላ። እዚ ናይ ቢልዮናት ዶላር ውጥን ኣብ ታሪኽ ሸመተ ናይ መጓዓዝያ ነፈርቲ ህንዲ እቲ ዝዓበየን ታሪኻውን ምዃኑ እዩ ዝግለጽ። እቲ መደብ ኣብ ጽላት መጓዓዝያ ኣየር ህንዲ ዓቢ ዝላ ምዃኑ ቀዳማይ ሚኒስተር ናሬንድራ ሞዲ ሓቢሩ። ይኹን እምበር እቲ ኣብ ቆጠባ ህንዲ እወታዊ ተራ ክጻወት ከም ዝኽእል ዝተገመተ ገዚፍ ወፍሪ ክሳብ መዓስ ከም ዝትግበር ዛጊት ኣይተነጸረን ዘሎ። ዜና ቅድሚ ምዝዛምና ቀንዲ ኣርእስታቱ ክንደግመልኩም። ማሕበር ሕርሻዊ ንግዲ ኤርትራ ሓምሻይ ጉባኤኡ ኣብ ኣስመራ ኣቃኒዑ። ኩባንያ መጓዓዝያ ሓራት ኣብ መስመር ሰንዓፈ ኣስመራ ንዝህቦ ኣገልግሎት ምትዕርራይ ክገብረሉ ጻውዒት ቀሪቡ። ኣብ ማእከል ፊዚዮቴራፒ ኣስመራ መጠን ሕውየት ተገልገልቲ 90 ሚእታዊት በጺሑ። ቻይና ኣብ ልዕሊ ክልተ ኩባንያታት መፍረ ኣጽዋር ኣሜሪካ እገዳ ወሲና። ኣብ ቱርክን ሶርያን ብምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ኣስታት 42,000 በጺሑ። ንግዳዊ ልውውጥ ሩስያን ኣባል ሃገራት ኤውሮጳዊ ሕብረትን ብልዑል መጠን ከም ዘንቆልቆለ ተሓቢሩ። ናይዚ ሰዓት ዜና ኣብዚ ይዛዘም። ዝተረፉ መደባት ኤሪ ቲቪ ንሓድገኩም ብወገንና። ብሩኽ ምሸት።